ኣብዚ ሰላምታና ተቐበሉ። ናይዚ ዩቱብ ቻናል ቤተሰብ፣ ናይ ሰዓት እዚ ሓፀርቲ እዋናዊ ሓበሬታታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ምፅዓኑ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ፕሬዚዳንት ኣሜሪካ ዶናልድ ትራምፕ ብዝሃቦ ቀጥታዊ ትእዛዝ መሰረት ካብ 2016 ጀሚሩ ዝተዋሃበ ናይ ኣሜሪካ ቪዛታት ብፍላይ B1 B2 ዝተባሃሉ ቪዛታት ኣቢሎም ናብ ኣሜሪካ ኣትዮም ዕቑባ ዝሓቱ ናይ 200,000 ሰባት ቪዛ ከም ዝስርዙ ምግላጾም ኣብ ኣሜሪካ ዝርከቡ ሓተቲ ዕቑባ ኣሰንቢዱ ኣሎ። ነዚ ብዝምልከት ድማ ጉዳይ ውሳነ ክሳብ ዝወሃበሉ ከምኡ እውን ንሰባት ኢሚግሬሽን ስልጠና ክሳብ ዝወሃብ ብዝብል ኣብ መላእ ዓለም ዝርከቡ ኤምባሲታት ኣሜሪካ ዝህብዎም ቪዛታት ከቋርጡ ከምኡ ድማ ንቪዛ ፕሮሰስ ንቃለ መጠይቕ ዝተቖፀሩ ሰባት እውን ቆፀሮኦም ክስረዝ ንዘይተወሰነ ግዜ ክናዋሕ ብዝተዋሃበ ውሳነ መሰረት ናይ ቪዛ ሓተቲ ቆፀራ ተናዊሑ ኣሎ። እዚ ድማ ብዙሓት ናብ ኣሜሪካ ክጓዓዙ ዝደልዩ ከምኡ እውን ናብ ኣሜሪካ ቤተሰቦም ክመፁ ዝደልዩ ኣሜሪካ ነበርቲ ዜጋታት ብርቱዕ ኣሰንቢዱ ኣሎ። እቲ ጉዳይ ሃንደበት ብምዃኑ ንብዙሓት የዛርብ ኣሎ። ዝርዝር ሓበሬትኡ ከስማዕኩም እየ። ብኻሊእ ወገን ክቡራት ሰማዕትና፣ ኣገዛዛ ኣብይ ኣሕመድ ኣብ ልዕሊ ኢትዮጵያውያን ዘካይዶ ዘሎ መዓልታዊ ናይ ድሮን መጥቃዕቲ ቀፂሉ ኣሎ። ኣብ ትግራይ ወግዓዊ ውግእ ዝኸፈተ ሓይሊ 4 ኪሎ ብዝፈፀሞ ናይ ድሮን መጥቃዕቲ ልዕሊ 500 ተምሃሮ ዝጥቀምሉ ዝነበሩ ቤት ትምህርቲ ምስ ማእኸል ICT ኣዕንይዎ። ምስ ናይ ድሮናት መጥቃዕታት ዜናታት ተተሓሒዙ ድማ ኣገዛዛ ብልጽግና ናብ ጎረቤት ሃገር ሱዳን ዘዋፈራ ካሊእ ኣኬንጅ ድሮን ተወቂዓ ከም ዝወደቐት ሰራዊት እታ ሃገር ገሊጹ። ዝርዝሩ ተዳልዩ ኣሎ። እዚ ከምዚ ኢሉ እናሃለወ TDF ናይ መወዳእታ ዝብሎ ጻውዒት ኣቕሪቡ። ብኻሊእ ወገን ህወሓት እቲ ብኣገዛዛ ኣብይ ኣሕመድ ዝተኣወጀ ውግእ ኣብ ልዕሊ ክብርታት ሃፍትን ህዝቢ ትግራይን እዩ ክብል ብምክትል ኣቦ ወንበሩ ኣፍሊጡ ኣሎ። ዝርዝሩ ከስማዕኩም እየ። ብኻሊእ ወገን ክቡራት ሰማዕትና፣ ኣብ ስዑድ ዓረብ ኣዝዩ ዘሕዝን ዜና ተሰሚዑ ኣሎ። ንሱ ድማ ኣብ ስዑድ ዓረብ 60 ኢትዮጵያውያን ኣብዛ ሒዝናዮ ዘለና ወርሒ ነሓሰ ጥራይ ኣብ ትሕቲ ቁፅሪ ምውዓሎም ጋዜጣታት ስዑድ ጽሒፈን ኣለዋ። እዞም 60 ኢትዮጵያውያን ንምንታይ እዮም ብሃንደበት ዝተተሓዙ? ካብ ስዑድ ዓረብ ዝተሰምዐ ሰበር ሓበሬታ ክሳብ መወዳእታ ምሳይ ጽንሑ። ዝርዝር ሓበሬትኡ ከስማዕኩም እየ። ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ብዝሃቦ ቀጥታዊ ትእዛዝ መሰረት ኣብ ኣሜሪካ ካብ 2016 ጀሚሩ ዝተዋሃበ 200,000 ቪዛታት ከም ዝእግዱ ዝተሰምዐ ክኸውን ከሎ፣ ኣብ መላእ ዓለም ዝርከቡ ኤምባሲታት ኣሜሪካ እውን ብግዚኡ ቪዛ ምሃብ ደው ክብሉ ህጹጽ ትእዛዝ ተዋሂቡ። ምምሕዳር ፕሬዚዳንት ዶናልድ ትራምፕ ኣብቲ ሃገር ዕቑባ ዝሓቱ ወይ ዕቑባ ብምሕታት ዘለዉ ክሳብ 200,000 ዝበጽሑ ዜጋታት ወጻኢ ሃገራትን ናይ ንግድን ቱሪዝምን ቪዛታት B1 እና B2 ሙሉእ ብሙሉእ ንምስራዝ ምድላው ይግበር ከም ዘሎ ኣሶሺየትድ ፕረስ ኣፍሊጡ ኣሎ። እቲ ዜና ከም ዝሓበሮ ሚኒስተር ጉዳያት ወጻኢ ሰነዳት ክልተ ላዕለዋይ ሰብ ስልጣን ኣሜሪካ ዋርጎ ከም ጸብጸቦ እንተኾይኑ፣ እዚ ዝተሓሰበ ስጉምቲ ተግባራዊ ዝኸውን እንተኾይኑ ኣብ ታሪክ ዩናይትድ ስቴትስ ብሓንሳብ ዝተፈጸመ ዝዓበየ ምስራዝ ቪዛ ክኸውን እዩ ተባሂሉ ኣሎ። ሚኒስተር ጉዳያት ወጻኢ ምስ ሚኒስተር ውሽጣዊ ድሕነት ብሓባር ብምውሃድ ኣብ ዝቕጽሉ ሒደት ሰሙናት እዚ ውሳነ ብወግዒ ኣፍሊጡ እዩ ተባሂሉ ኣሎ። እዚ ስጉምቲ ብቐንዱ ዘትኩር ካብ 2016 ክሳብ 2026 ዘለዉ 10 ዓመት ዝተዋሃበ ቪዛን እቶም ዋናታት ቪዛ ናብ ኣሜሪካ ምስ ኣተዉ ዕቑባ ዝሓትሎም ወይ እናሓተቱ ዘለዉ ብB1 ቪዛታት ዕላማ ዝገበረ እዩ ተባሂሉ ኣሎ። ወሃቢ ቃል ሚኒስትር ጉዳያት ወጻኢ ኣሜሪካ ቶም ፒጎት ብዛዕባ እቲ ስጉምቲ ክገልጹ ከለዉ ንሓጺር ግዜ ዑደት ምምጽኦም ብምግላጽ ናብ ኣሜሪካ ምስ ኣተዉ ኣብዚ ብቐዋሚ ንምንባር ዕቑባ ዝሓትቱ ዜጋታት ወጻኢ ሃገራት ስደተኛታት ዘይኮኑ ቪዛታት ፈሊኻ ንምስራዝ ምስ ሚኒስትር ውሽጣዊ ድሕነት ሃገር ብምትሕባር ይሰርሕ ኣለኹ ኢሎም። ይኹን እምበር ኣሶሺየትድ ፕረስ ዘዛረቦም ሰብ ስልጣናት ምስራዝ እቲ ቪዛ ብቐጥታ ነቶም ስደተኛታት ናብ ሃገሮም ናይ ምስጓግ የብጽሕ ድዩ ኣየብጽሕን ዝብል ጉዳይ ኣይተወሰነን ኢሎም። የግዳስ ጉዳይ ዕቑቦም ኣብ መስርሕ ዘሎ መብዛሕትኦም ሰባት ናይ ንግዲ ወይ ቱሪዝም ምድቦም ጉዳዮም ክሳብ ዝውሰን ናብ ዝተፈላለየ ናይ ኢሚግሬሽን ምድብ ከም ዝሰጋገሩ ተገሊጹ ኣሎ። ሚኒስተር ጉዳያት ወጻኢ ክሪስቶፈር ላውንድ ብማሕበራዊ መራኸቢ ገጾም ኣብ ዝሃብዎ መግለጺ ብቱሪስት ንንግዲ ቪዛ ተጠቒሞም ናብ ኣሜሪካ ብምእታው ዕቑባ ዝሓቱ ሰባት ብጥብቂ ነቒፎም ኣለዉ። ኣብ ኣሜሪካ መላእ ዓለምን ዘሎ ህዝቢ መሰረት ብዘይብሎም ሕቶታት ዕቑባ ተሰላቺ እዩ። ዕቑባ ንሕጊ ኢሚግሬሽን ንምሕላፍ ዘገልግል ነዃል ተገይሩ ይውሰድ ኣሎ። እዚ ድማ ክኸውን የብሉን። ካብ ሕጂ ንድሓር ኣይንፈቅድን ኢሎም። ፕሬዚዳንት ዶናልድ ትራምፕ ዝሓለፈ ዓመት ንኻልኣይ ግዜ ስልጣኖም ናብ ዋይት ሃውስ ካብ ዝተመለሱ ግዜ ጀሚሮም ምምሕዳሮም ኣብ ልዕሊ ሓተቲ ቪዛ ዘንብሩ ገደባት ብዝለዓለ ኩነታት የትርር ኣሎ። ካብዚኣቶም ድማ ታሪፍ ታሪኽ ማሕበራዊ ሚድያ ኣመልከትቲ ብዕምቆት ምምርማርን ንመስርሕ ቪዛ ኣዝዮም ወሰንቲ ዝኾኑ ውሕስነት ቦንድ ምትሓዝን ከምኡ እውን ናይ ገለ ሃገራት ዜጋታት ሙሉእ ብሙሉእ ቪዛ ከይረኽቡ ምኽልካል ይርከቦ። ኣብ ዝሓለፉ 18 ኣዋርሕ ውሽጢ ሚኒስተር ጉዳያት ወጻኢ ብሰንኪ ምስታይ፣ ምዝዋር፣ ዓመጽ፣ ዘረፋን ዝኣመሰሉ ገበናት ዝተኸሰሱ ወይ ገበነኛ ዝተባህሉ ከምኡ እውን ፖሊሲ ወጻኢ ኣሜሪካ ብፍላይ ኣብ ማእኸላይ ምብራቕ ዘሎ ኣካይዳ ብግልጺ እናተቓወሙ ንዝነበሩ ናብ 175,000 ዝጽግዑ ሰባት ቪዛ ምስራዙ ይፍለጥ። ነዚ ስዒቡ ድማ እዚ ውሳነ መወዳእትኡ ክሳብ ዘፍልጥ ከምኡ እውን ንሰባት ኢሚግሬሽን ስልጠና ክሳብ ዝወሃቦም ብዝብል ኢሚግሬሽን ኣሜሪካ ኣብ መላእ ዓለም ዝርከቡ ኤምባሲታት፣ ሚስዮናትን ከምኡ እውን ቆንስላ ጽሕፈት ቤት ቪዛ ከይህቡ ከልኪሉ ኣሎ። ቆንስላ ሚኒስተር ጉዳያት ወጻኢ ዩናይትድ ስቴትስ መንግስቲ ሓገዝ ይደሊ እዮም ተባሂሎም ዝግመቱ ሰባት ፈሊኻ ውድቂ ንምግባር ዘኽእል ዓቕሚ ስልጠና ንምሃብ ብምሕሳብ ኣብ ዓለም ዙርያ ዘለዉ ናይ ኢሚግሬሽን ቪዛታት መመልከቲ ብግዚኡ ከም ዝኣገደ ፋይናንሻል ታይምስ ጸብጺቡ ኣሎ። ኣብ ዝተፈላለዩ ሃገራት ዝርከቡ ኤምባሲታት፣ ቆንስላታት ቆጸራ ቃለ መጠይቕ ቪዛ ሒዞም ዝነበሩ ብዙሓት ኣመልከትቲ ቆጸርኦም ከም ዝተሰረዘ፣ ሓድሽ ናይ ግዜ ቆጸራ ድማ ንመጻኢ ከም ዝለኣኹ ዝገልጽ ኢመይል ይለኣኸሎም ኣሎ። ወሃቢ ቃል ሚኒስተር ጉዳያት ወጻኢ ንፋይናንሻል ታይምስ ኣብ ዝሃብዎ ምላሽ፣ ዝያዳ ዝበልጸገት ኣሜሪካ ማለት ሓተትቲ ቪዛ ብሕግን ደንብን ኣሜሪካ መሰረት ኣብ ልዕሊ መንግስቲ ጾር ከይኾኑ ከምኡ እውን ሓገዝ ንዝደልዩ ብቑዓት ኣሜሪካውያን ዝተሓለወ ረብሓ ህዝቢ ከይኾኑ ምርግጋጽ ማለት እዩ ኢሎም። ወሃቢ ቃል ወሲኾም፣ ኩሎም ቆንስላዊ ኦፊሰራት ንነፍሲ ወከፍ ኣመልካቲ ብዝተማልአን መንገዲ ንምግምጋም ዘኽእል ሙሉእ ብቕዓት ንክህልዎም ሚኒስተር ኣብዚ ወርሒ ዓለም ለኻዊ ናይ ስልጠና ተበግሶ ከም ዝጀመረ ገሊጾም። ብኻሊእ ወገን ክቡራት ሰማዕትና፣ ኣገዛዝኣ ኣብይ ኣሕመድ ኣብ ልዕሊ ኢትዮጵያውያን ዘካይዶ ዘሎ መዓልታዊ ናይ ድሮን መጥቃዕቲ ቀጺሉ ኣሎ። ኣብ ትግራይ ወግዓዊ ውግእ ዝኸፈተ ሓይሊ 4 ኪሎ ብዝፈጸሞ ናይ ድሮን መጥቃዕቲ ድማ ልዕሊ 500 ተምሃሮ ይጥቀምሉ ዝነበሩ ቤት ትምህርቲ ምስ ማእኸል ICT ኣዕንይዎ። ምስ ናይ ድሮን መጥቃዕቲ ዜናታት ተተሓሒዙ ኣገዛዝኣ ብልጽግና ናብ ጎረቤት ሱዳን ዘዋፈረ ካሊእ ኣኪንጂ ድሮን ተወቒዓ ከም ዝወደቐት ሰራዊት እታ ሃገር ገሊጹ። ምስ ህዝብታት ኣምሓራን ኦሮምያን ብዝተፈላለዩ መጠን እናተዋግአ ዓመታት ዝሰገረ ኦህዴድ ብልጽግና ብስምምዕ ሰላም እንተወሓደ ድምጺ ብረት ዓሪፉሉ ኣብ ዝነበረ ክልል ትግራይ ወግዓዊ ውግእ ካብ ዝኽፈት ሰሙናት ይቑጸር ኣሎ። ብቐንዱ ኣብ ፓርላማ ክፍክር ከም ዝቐነየ ካብ ጁባ ኢትዮጵያውያን ብዝእከብ ገንዘብ ዝሽምቶም ድሮናት ንህጻናት ትግራይ መገልገሊ ትካላት ህዝብን ዕላማ ገይርዎም ኣሎ። ቅድሚ ሰሙናት ኣብ ከባቢ ሸራሮ ቀጺሉ ድማ ኣብ ዞባ ራያ መረዋ ዝተፈጸመ መጥቃዕቲ ኣብ ልዕሊ ኣባላት TDF ካብ ዝወረዶም ጉድኣት ወጻኢ መብዛሕትኦም ናይ ድሮን ደብዳባት ንህጻናት 2 ዓመትን 6 ወርሕን ከምኡ እውን ንኣረጋውያን ብፌርማ ሰባት ኦህዴድ ክጠፍኡ ዕላማ ተገይሮም እዮም። እዚ ናይ ድሮን ደብዳብ ትማሊ እውን ኣብቲ ክልል ቀጺሉ። ዕላምኡ ኣብ ካልኣይ ብርኪ ቤት ትምህርቲ ወረዳ ሰሓርቲ ገይሮም። እዚ ቤት ትምህርቲ ብሓገዝ ባንኪ ዓለም ብሃፍቲ እታ ሃገር ዝተሃነጸ ልዕሊ 500 ተምሃሮ ተጠቀምቲ ዝኾኑሉ እዩ። 35 ኮምፒውተራት ዝነበርዎ ቤት ትምህርቲ ማእኸል ICT ናይ ዕላማ ናይ ጥፍኣት ስምዒት ስሒቡ ብድሮን ክነድድን ግድን ኮይኑ። ምዕናውን ምቕታልን ግብሮም ዝኾነ እዚ ኣገዛዝኣ ካብ 1999 ዓመተ ምህረት ጀሚሩ ኣገልግሎት ዝህብ ዝነበረ እዚ ትካል ናብ ፍርስራስ ቀይርዎ ኣሎ። ቢሮ ትምህርቲ ክልል ትግራይ ነቲ መጥቃዕቲ ኣመልኪቱ ኣብ ዝሃቦ መብርሂ ዝኾነ ይኹን ወታደራዊ ዕላማ፣ ንጡፍ ውግእ ወይ ድማ ምንቅስቓስ ዝዓጠቐ ሓይሊ ኣብ ዘይነበረሉ ህጻናትን መንእሰያትን ጽባሕ ዘለዎም ተስፋ ዝሃንጽሉ ናይ ቴክኖሎጂ ትካል መንግስቲ ፌደራል ዘብጽሖ መጥቃዕቲ ኣብ ልዕሊ መሰረተ ልምዓት ትምህርቲ ኮነ ተባሂሉ ንኽፍጸም ዝተገበረ ኢልዎ። ኣብ ትግራይ ቅድሚ ሕጂ ብዝነበረ ውግእ ምኽንያት ልዕሊ 100 ኣባይቲ ትምህርቲ ሕጂ እውን ንተመዛበልቲ መጽለሊ የገልግል ኣሎ። ምስቶም ተመዛበልቲ ተምሃሮ ሓዊሱ ይመሃርሎም ካብ ዝነበሩ ዝተረፉ ኣብያተ ትምህርቲ ድማ ሕጂ ክዓንዉ ይግበር ኣለዉ። ሰሙናት ኣብ መቐለ ኣብ ሰባት ጉድኣት ዘብጽሐ ነፋሪት ውግእ መጥቃዕቲ ሓዊሱ ብልጽግና ናይ ኣየር ውግእ ኣብ ትግራይ ቀንዲ ናይ መጥቃዕቲ ስልቱ ገይርዎ ይርከብ። ዝሓለፉ 3 ዓመታት ኣብያተ ትምህርቲ ክልል ኣምሓራ፣ ማእኸላት ጥዕናን ገዳማት ኣብያተ ክርስትያናትን ከይተረፈ ብድሮን ክበልዑ ዝቐነዩ፣ ከምኡ እውን ኣብ ክልል ኦሮምያ ኣብ ገሊኡ ቦታታት ተመሳሳሊ ዘካይዶ ዘሎ ኦህዴድ ብልጽግና ተመሳሳሊ መጥቃዕትታት ኣብ ትግራይ መዓልታዊ ገይርዎም ኣሎ። መጥቃዕቲ ኦህዴድ ብልጽግና ኣብ ኣምሓራን ኦሮምያን ክፍጸሙ ከለዉ ጽቡቕ ገይሮም መጥቃዕቲ ኦህዴድ ብልጽግና ኣብ ኣምሓራን ኦሮምያን ክፍጸሙ ከለዉ ጽቡቕ ጌርኩም ዝብሉ ንርእሶም ብመንነት እዞም ህዝብታት ዝገልጹ ተለኣኣኽቲ ከም ዘለዉ ኩሉ ኣብ ትግራይ ዝፍጸም መጥቃዕቲ እውን ብትእዛዝ መሪሕና ተሃሪሙ ዝብልሉ ናይ ኣብይ ተጋሩ ተለኣኣኽቲ ኣለዉ። ልዕሊ 4 ዓመት ብድሮን ህዝቢ እናተዋግኡ ተወሳኺ ውግእ ካብ ምፍጣር ወጻኢ ዝኾነ ለውጢ ኣብ ሃገር ከምጽእ ዘይከኣለ ኣገዛዝኣ ብልጽግና ካብቲ ኣብ ልዕሊ ህዝቡ ዝኸፈቶ ዘመተ ብተወሳኺ ንኣቦኦም ኣውዳዊ ክብሉ ኣብ ጎረባብቲ ሃገራት ንዘካየድዎ ውግእ እውን ኢትዮጵያ ማእኸል ድሮን ክትኸውን ገይርዋ ኣሎ። ናብ ሉዓላዊ ግዝኣት ሱዳን ኣትዮም መጥቃዕቲ ዘብጽሑ ድሮናት መበገሲኦም ኣሶሳን ባህር ዳርን እዩ ዝብል መብርሂ ካብ ሰራዊት ሱዳን ወገን ክስማዕ ካብ ጀምር ጸኒሑ ኣሎ። ሎሚ ድማ ኣብ ውሽጢ ሒደት መዓልታት ፍልልይ ዝተገለጸ ካብ ኢትዮጵያ ዝተላዕለት ካሊእ ድሮን ኣውዲቐ ኣለኹ ክብል ሰራዊት እታ ሃገር ኣፍሊጡ። መዓልታዊ ካብ ኢትዮጵያ ተላዒሉ ዝግበር መጥቃዕቲ እናመከትና ኢና ዝብል ወታደር መንግስቲ ሱዳን ኣብ ኣንፈት ኢትዮጵያ ናብ ግዝኣት ሱዳን ዝኣተወት ድሮን ሎሚ ንግሆ ወቒዑ ከም ዘውደቓ ይገልጽ። ሰራዊት ሱዳን ነቲ ድሮን ወቒዑ ከም ዘውደቓ ምስ ክልል ቤንሻንጉል ጉሙዝ ኢትዮጵያ ኣብ ዘዳውብ ግዝኣት ብሉ ናይል ምዃኑ ከም ዝገለጸ ምንጭታት ዜና እታ ሃገር ጸብጺቦም። እዞም መራኸቢ ብዙሃን ተወቒዓ ዝወደቐት ድሮን ኣኪንጂ ተባሂሉ ዝጽዋዕ ቱርኪ ዝሰራሐቶ ድሮን እዩ ይብሉ። ሰራዊት እታ ሃገር ቅድሚ መዓልታት እውን ኣብዚ ከባቢ ከተማ ኩርማ ካብ ኢትዮጵያ ዝኣተወት ድሮን ኣውዲቐ ኣለኹ ማለቱ ዝዝንጋዕ ኣይኮነን። ብልጽግና ናብ ትግራይ ይኹን ናብ ሱዳን ንዝፍነው ብሃብቲ ሃገር ዝሸመቶ ድሮን ብዝምልከት ግና ዝሃቦ ምላሽ የለን። እዚ ከምዚ ኢሉ እናሃለወ TDF ናይ መወዳእታ ዝብሎ ጻውዒት ኣቕሪቡ። ብኻሊእ ወገን ህወሓት እቲ ብኣገዛዝኣ ኣብይ ኣሕመድ ዝተኣወጀ ውግእ ኣብ ልዕሊ ክብርታትን ሃፍትን ህዝቢ ትግራይ እዩ ክብል ብምክትል ኣቦ ወንበሩ ኣቢሉ ገሊጹ ኣሎ። ብልጽግና ምስ ህወሓት ተጻሊኦምለይ እዮም ዝብሉ ዘጻልኦም ሰባት ኣብ ዝተፈላለዩ ውደባታት ኣእትዩ የዋፍሮም ከም ዘሎ ክንገር ምጽንሑ ዝዝንጋዕ ኣይኮነን። መንበሪኦም ኣዲስ ኣበባ ዝነበሩ ካብ ኣገዛዝኣ ኦህዴድ ብልጽግና መምርሒ ፋይናንስ ዝቕበሉ እዮም ዝብሉ እዞም ሓይልታት ኣብ መራኸቢ ብዙሃን መንግስቲ ዓብዪ ሽፋን ክረክብ ይግበር ኣሎ። ቅድሚ ውግእ 2013 ምጅማሩ ፈንቅል ብዝበሎም ዘደራጀዎም መንእሰያት ተመሳሳሊ ተግባር ክፍጽም ዝነበረ ብልጽግና ሕጂ እውን ነቲ መንገዲ ብምኽታል ኣብ ኣዲስ ኣበባ ኣብ ዘቐመጦም ሓይልታት ብተወሳኺ ኣብ ክልል ዓፋር እውን ዕጡቓት ተጋሩ ኣብዪ ዘጥለለን ምስ ክልል ትግራይ ክዋግኡ ክገብር ምጽንሑ ናይ ሃገራዊ መራኸቢ ብዙሃን ኣጀንዳ እውን ነይሩ እዩ። ቅድሚ ሰሙናት ኣብ ሸራሮን ኣብ ትግራይን ኣብዚ እውን ዝቐጸለ ውግእ ተሳተፍቲ ንክኾኑሉ ኣብ ዓፋር ዘጽለሎም ንርእሶም TPF ብምባል ዝገልጹ ዕጡቓት ምስ ወገኖም ክዋግኡ የሰልጥኖም ከም ዘሎ ክንገር ጸኒሑ እዩ። ቢሮ ሰላምን ጸጥታን ክልል ትግራይ ግና ነዞም ዕጡቓት ሓይልታት ናይ መወዳእታ ዝብሎ ጻውዒት ኣቕሪቡ። ካብ ኣብይ ኣሕመድ ኦህዴድ ብልጽግና መምርሒ ፋይናንስ ዕጥቅን ስንቅን ከም ዝወሃቦም ዝንገረሎም እዞም ዕጡቓት ሓይልታት ናብ ናይ ቀደም ህይወቶም ናብ ወገኖምን ብሰላም ክምለሱ ዝቐረበ ጻውዒት ዝዛዘመሉ ግዜ ስለ ዝበጽሐ ዝምልከቶም ዕጡቓት ክጥቀምሉ ይግባእ ክብል እቲ ቢሮ ኣብ ዘውፅኦ መግለፂ ጸዊዑ። ዝተረፉ ውሑዳት መዓልታት እየን ዝበለ እቲ ቢሮ፣ ክሳብ ሕጂ ብዝተገበረሎም ጻውዒት መሰረት ኣቐዲሞም ንዝምለሱ ወገናት ናብ ቀጻሊ ናይ ስልጠና ማሕበራዊ ርክብ መስርሕን ንኽኣትዉ ይስራሕ ኣሎ ይብል። እዚ ዘተግበረ ኮሚቴ ተጣይሹ ኣሎ ዝበለ እቲ ቢሮ፣ እቲ ኮሚቴ ተልእኾ ንምዕዋት ዝሕግዙ ዝተፈላለዩ ውዳበታት ፈጢሩ እናተንቀሳቐሰ ይርከብ ይብል። እዚ ናይ መወዳእታ ዝተባህለ ዕድል ድማ ነሓሰ 28 ይጠናቐቕ ክብል ኣፍሊጡ። ናብቲ ካሊእ ኢትዮጵያውያን ዝምልከት ዜና ክንሰግር ከለና፣ ኣብ ስዑድ ዓረብ ኣብ ዘለናሉ ወርሒ ነሓሰ ጥራይ እንተወሓደ 60 ኢትዮጵያውያን ምስ ዝውውር ሓሽሽ ተተሓሒዞም ኣብ ትሕቲ ቁጽጽር ምውዓሎም ተሰሚዑ። ምስ ሓሽሽ ተተሓሒዙ ጥፍኣት ንዝፈጸሙ ሰባት ብሞት እናቐጽዐት ኣብ ዘለትሉ ስዑድ ዓረብ፣ ኣብዚ ሒዝናዮ ዘለና ወርሒ ነሓሰ ጥራይ ጫት ሓዊሱ ዝተፈላለዩ መደንዘዚ ሓሽሻት ብምጉዓዝ ዝተጠርጠሩ እንተወሓደ 60 ኢትዮጵያውያን ኣብ ትሕቲ ቁጽጽር ምውዓሎም መራኸቢ ብዙሃን ስዑድ ዓረብ ጸብጺበን። ቢቢሲ እውን ገሊጹ ኣሎ። ትማሊ ሓሙስ ተወሳኺ 15 ኢትዮጵያውያን ምስ 290 ኪሎ ግራም ጫት ምትሓዞም ተገሊጹ። ናይ ስዑዲ ዶብ ሓለዋ ጀነራል ዳይሬክተር 12 ኢትዮጵያውያን ኣብ ትሕቲ ቁጽጽር ዘውዓለ ኣብ ጃዛንን ኣሲርን ዝተባህሉ ግዝኣታት ኣብ ዝተኻየዱ ሰለስተ ዘመተታት ምዃኑ ስዑዲ ጋዜጣ ዝተባህለት ጋዜጣ ጽሒፉ። ኣብ ሪያድ ግዝኣት ድማ ዝተኸልከለ መድሓኒት እናዘዋወሩ እናላለዩ ነይሮም ዝተባህሉ ካልኦት ሰለስተ ኢትዮጵያውያን ምትሓዞም እቲ ጸብጻብ የርኢ። ተጠርጠርቲ ኣብ ትሕቲ ቁጽጽር ዝወዓሉ ስዑድ ዓረብ ምስ ሓሽሽ ብዝተተሓዘ ክሲ ናይ ሞት ቅጽዓት እናፈጸመት ኣብ ዘለትሉ ሓደገኛ ግዜ እዩ። ክቡራት ተኸታተልትና፣ ሎሚ ዘደለናዮም ርእሲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።